سلامتنا تقبلوا أبرحون قربان تخطاتلتنا تيفي خمي تخونو امباركا سنلو مخا مبوكولاو أمتساس أهزبي إرترا زدهسس تحستو حيزنا لكم قريبنا لنا قرمي جن نزاناتنا تيفي زخونت شير لايك كومون سابسكرايب نابلنا مدباتنا تخطاتل تخطكونو إن عدمنا حجم بقار نابت حستونا خنسقر سناي مكتتال مبوكولاوي أمتساس أهزبي إرترا زلومي هزبي إرترا تباهيلو زفلت زلو هزب نايزان إشتو مبراق أفريقاوي تهاجر أبز تفلالي زبنات بزنبارو سلطانيتات بز تفلالي أسمات زصوع زنبرا هزبيو قلخاب هزب مدرا بونت هزب مرب ملاش هزبي مدرا بحري بزبلو سيامتات يصوع منبارو يزنطو هزبي إرترا بعاليت زرقي بيهر قوانقوا بهلي هايمانوتن أنبابران بزتفلاليو محبر سب زقومة ناي زتفلاليو كالوت أحزاب ورارن مجزأتن بمعرى زتخافلن بحبرت زمكتن هزب خمزغونون تاريخ ينقر نتاريخو أمتات هزبي إرترا بحفشان حقيفوهم زركب تشعت بهيرات دما بفلاين كندهسس كلنا أشحت عمتات زغطرة مبوكولاوي مسرت كمزلوهم نرداء قدم 2000 عامتات قدم حبراوي موائل نيلو سهراوي ويدما نيلاوي مبوقول زلوهم هزبي كاب لعلواي كفال فلق نيل ناب إرترا بممساء كغموتو جمرو مبوقولهم كابزوم نيلو سهراويان هزب زخونو بهيرات دما بهيرات كونامان نارانيوم بدحريوم ما بكلتا شح عمت قدم حبراو موائل كاب سميناو خفال أفريقا زموتو كوشاويان زبهالو هزبي ناب مريت ناي حجي إرترا بممساء كقموتو جمرو كوشاويان بقسنت زنابرو ناب لمع بوتاتاتن كابتن تقلبقيعن حيزوم زساقمو حبرة سبيوم زنابرو كوشاويان مبوكولاويان أبا حقوتات بهيراساهو بلينن عفارن بجا مالت حداربن بن عامرن يوم بهيرات تقرينيان راشايدان دما مبوكولم كابتوم ما كبابي شح عمت قدم حبراو موائل زموتو سيماويان زبهالو هزبيو سيماويان كاب حوس داسيت عرب ناب إرترا زموتو هزبيوم زوم هزبي حدشتي أخالن انسساتاتن كومون حدش عقباب حرشان أتأتاتو زدما نتني حق حبرتسب بطورنف نخقمت سرعات حقن من محدارن كمعبل حقي زوعيو هزبي إرتران بار وطيت نايزوم تسديدوم زموتو نيلاوي كوشاون سيماون مبوقوال زلوهم أحزابيو ባህሉ ሃይማኖቱን አነባብሩን ድማ ኣብ ንሓድ ሕዱን ምስ ከባቢኡ ብዝነበሮ ዝምድናታትን ኣብ ነዊሕ ግዜ ዝቐጸለ እዩ ቅድሚ መግዛእቲ ጥልያን ሕብረተሰብ ኤርትራ ኣብ መንጎ 9 ብሄራቱ ዝፈላለን ዝመሳሰልን ናይ ገዛእ ርእሱ ባህሊ ሃይማኖታውን ማሕበራውን ኣነባብራ ይኽተል ነበረ ኣብ መላእ ኤርትራ ከበሳታት ኣጻድፍ መታሕትን ገማግን ባሕርን ተዘርጊሑውን ይነብር ነበረ ካብ ካልእ ቦታታት ንዝመፁ ወራራት መሳፍንቲ ድማ ብብዙሕ ኣገባብ እናመከተ ህላውነቱን መንነቱን ዓቂቡ ክሳዕ መግዛእቲ ጥልያን ኣብ ኤርትራ ብኸምዚ ኣገባብ ክኸይድ ፀንሐ ካብዚ ብምብጋስ እምበኣር ቅድሚ ናብቲ ሕመረት ናይ ዝመፅሓፍ ዝኾነ ትሕዝቶ መግዛእቲ ጣልያን ኣብ ኤርትራ ቅድሚ ምእታውና መበቆላዊ ኣመፃፅኣ ህዝቢ ኤርትራ ብኣዝዩ ሕፅር ዝበለ ኣገባብ ምቕራብን ከም መእተውን ከም መዘኻኸርን ኣገዳሲ እዩ ርእሱ ዝኽኣለ ዓብ መጽሓፍ ክጽሓፎ ዝኽእል ሰፊሕ ኣርእስቲ ምዃኑ ግን ምዝኽኻር የድሊ ኒሎ ሰሃራውያን ማለት ብሄራት ኩናማን ናራን ኣብ ደቡባዊ ምዕራብ ኤርትራን ምዕራባዊ ኣጻድፍ ባርካን ዝርከቡ ሕብረተሰባት ኒሎ ሰሃራዊ መበቆል ዘለዎም ብሄራት ኩናማን ናራን እዮም ካብ ኩለን ኣብ ኤርትራ ኣብ በበይኑ ዘበናት ብፍልሰት ዝመፁ ብሄራት ድማ እቶም ቀዳሞት ዝመፁ ደቀባት ሰፋሮም ምዃኖም ይፍለጥ እዞም ክልተ ብሄራት ኣብ ባህሎም ኣነባብሮኦምን ምምስሳላት ዘለዎም ኮይኖም ዝኾነ ናይ ማሕበራዊ ቀጸለታት ምፍልላይ ዘይብሎም ህዝቢ እዮም ቅድሚ ምምጻእ መግዛእቲ ጥልያን ኣብ ዝነበረ እዋናት ብተደጋጋሚ ወራርን ርስያን ናይ ነገስታት ኣምሓራን ትግራይን ዝያዳ ኩሉ ህዝቢ ኤርትራ ኩልንትናዊ ጉድኣትን ሃስያን ዘጋጠሞም ህዝቢ እዮም እቲ ኣብቲ እዋንቲ ብነገስታት ኣምሓራን ትግራይን ብዝወረዶም ራስያን መቕተልትን ብዙሖም ዓብ ዝኾነ ምንቁልቋል ከም ዘርአየን ክሳዕ እዚ እዋን እዚ ዝገደፎ በሰላ ብኣፈ ታሪክ ከም ዛንታ የዘንትዎ እዮም ብሄራት ኩናማ ብዝለዓለ ኣብ ደቡባዊ ምዕራብ ኤርትራ ከባቢታት ባሮንቱን ክሳብ ጫፍ መሬት ኢትዮጵያን ኣብ ዝዳወብ ከባቢታት እዮም ዝርከቡ
ዝዛረብዎ ቋንቋ ድማ ቋንቋ ኩናማ ተባሂሉ ይጽዋዕ። ታሪኽ ከም ዝገልጾ ህዝቢ ኩናማ ብማሕረስን ሃድንን ዝነብር ህዝቢ ዝነበረ ብጭዃሮታት መሬት እናበስዑ ዝተፈላለዩ ኣዝርእትን ኣሕምልትን ይዘርኡ ምንባሮምን ይንገር። ኣብ ብሔረ ኩናማ ካብ ኩሎም ብሔራት ኤርትራ ዝተፈለየ መለለይ እንተሎ ኣቆጻጽራ ስድራ ቤታዊ ሓረግ ትውልዲ ብኣደ ምዃን እዩ። ብዘይካዚ ዝኾነ ማሕበራዊ ቀጸላታት ዘይብሉ ኣብ ማዕርነት ዝተሰረተ ማሕበራዊ ኣነባብራ ዘለዎ ህዝቢ ብምዃኑ ዝተፈለየ ይገብሮ። ገለ ክፋል ኩናማ ሰዓብቲ እምነት ክርስትና ክኾኑ ከለዉ ገሊኦም ድማ ሰዓብቲ እምነት ምስልምና እዮም። ካብዚኦም ወፃኢ እውን ካልኦት ኣባላት ናይዚ ብሔር ናይ ገዛእ ርእሶም እምነት ዝኽተሉ እዮም። እዚ ማለት ብቋንቋ ኩናማ ኣና ኢሎም ዝሰሚዎ ናይ ኩሉ ፈጣሪ ብምባል ኣምልኾቶም ዝገልጽሉ እምነት ከም ዘለዎም ይፍለጥ። ብተወሳኺ እውን ኣብ ናይ ኣቐዲሞም ዝሞቱ ጀጋኑ ኣቦሓጎታቶም ክብርን ተወካልነትን ዝኣምኑሉ ወገናት ብሔራት ኩናማ እውን ኣለዉ። ብሔር ኩናማ ብሰሓቢ ናይ ሳዕስዒቶም ምንቅስቓሳትን ህርመታቶምን ይልለዩ። ዝበዝሐ ትርጉም ካብ ባህላዊ ትልሂታት ብሔረ ኩናማ ንታሪኻዊ ፍጻሜታት ዝውክል እዮም። ህዝቢ ብሔረ ናራ ድማ ኣብ ምዕራባዊ ኣጻድፍ ጎላጉል ባርካን ደቡባዊ ምዕራብን ከባቢታት ሱዳንን ኢትዮጵያን ዝነብሩ ኣብ ቀዋሚ ሕርሻ ዝተመርኮሰ ኣገባብ ኣነባብራ ዘለዎም ኣብ ምርባሕ ከብቲ ድማ ብዝለዓለ ዝነጥፉ ማሕበረሰብ እዮም። ዝዛረብዎ ቋንቋ እውን ቋንቋ ናራ ተባሂሉ ዝጽዋዕ ምስ ጎረባብቶምን ናይ ነዊሕ ዘመናት ኣሕዋቶምን ህዝቢ ኩናማ ተመሳሳሊ ኣመጻጻን ኣነባብራን እኳ እንተነበሮም እቲ ሓረግ ወለዶ ብኣደ ምቁፃርን ባህላዊ እምነቶምን ግን ምስ ምምፃእን ምስ ፍሕፋሕን ግብፃውያን ኣብ 1850ታት ጠቕሊሉ ከም ዝቕየር ኮይኑ እዚ ማለት ካብ ዝነበሮም ባህላውን ማሕበራዊ እምነትን ናብ ሃይማኖት ምስልምና ከም ዝቕይሩ ኮይኖም እዮም። ኣዝዮም ውሑዳት ግን ኣብ እምነት ክርስትና ዝተጸንበሩ ክህልውን ከለዉ ገለ ድማ ናይ ቀደም ባህላዊ እምነታቶም ዝቐጸሉ ይርከብዎም። ኩሻውያን ማለት ብሔር ኣሳሆ፣ ዓፋር፣ ብሌንን ብዳውየትን ቅድም ኢሉ ከም ዝተጠቕሰ ኩሻዊ መበቆል ዘለዎም ብሔራት ኤርትራ 4 ኮይኖም ንብሔር ኣሳሆ፣ ዓፋር፣ ብሌንን ብዳውየትን ድማ የጠቓልሉ። እዞም ኩሻውያን ዝበሃሉ ህዝቢ ኣብ ከባቢ 2000 ዓመት ቅድመ ሓበራዊ መዋእል ካብ ሰሜናዊ ክፋል ኣፍሪቃ ናብ ከባቢታት ምብራቕ ኣፍሪቃ ከም ዝመፁ ታሪኽ ይሕብረና። እዞም 4 ብሔራት ኤርትራውን መበቆሎም ካብዞም ህዝቢ እዚኦም ኮይኖም ኣብ ዝተፈላለየ ግዜ ናብ መሬት ኤርትራ ሳጊሞም ክቕመጡ ዝጀመሩ እዮም። ንኣብነት ብሔረ ብሌን ካብዞም ኩሻዊ መበቆል ዘለዎም ህዝቢ ኮይኖም ኣብ መሬት ኣጎው ኢትዮጵያ ንነዊሕ ዘመናት ሰፊሮም ብምጽናሕ ኣብ ከባቢ 13 ክፍለ ዘመን እዮም ናብ ኤርትራ ዝመፁ። እቶም ዝተረፉ ብሔር ኣሳሆ፣ ዓፋርን ብዳውየትን ከዓ ብተመሳሳለ ኣገባብ ካብ 2000 ዓመት ቅድመ ሓባራዊ መዋእል ጀሚሮም ኣብ ዝተፈላለየ እዋን ናብ መሬት ኤርትራ ብምምጻእ ኣብ ብዙሕ ቦታታት ናይ ዝሃገር ክሰፍሩ ጀሚሮም። ብዘይካ ብሔረ ትግርኛ ኣብ ከበሳታት ዝርከቡ ብሔር ድማ ብሔረ ሳሆ እዮም። ኣብ ምብራቃዊ ኣኮሎ ጉዛይን ሰሜናዊ ክፋል ሰምሃርን ዝርከቡ ተወላዶ ብሔረ ሳሆ ዝኾኑ ዓሌታት ኣብ ደቡባዊ ምብራቕን ኤርትራ ዝርከቡ ብሔረሰባት ዓሳውርታ፣ ቶርዓ፣ ሓዞን፣ ሚነፋረን እውን ኣዘውቲሮም ዝጥቀምሉ ቋንቋ እዩ ቋንቋ ሳሆ። ኣብ ከበሳታት ማእከላይ ከባቢታት ኤርትራ ደቡባዊ ክፋል ኣስመራ ክሳብ ጎላጉል ሃዘሞ ዘስፋሕፈሐ ዝርግሐ ድማ ኣለዎም። ኣብ ምብራቃዊ ገማግም ቀይሕ ባሕሪ ከባቢታት ምጽዋዕ ክሳብ ደቡባዊ ገማግም ቀይሕ ባሕሪ እውን ብዝለዓለ ብሔረ ሳሆ ዝርከብሉ መሬት ኤርትራ እዩ። ኣብ ሰሜናዊ ክፋል ኢትዮጵያ ኣብ ትግራይ ድማ ብርክት ዝበሉ ተዛረብቲ እዚ ቋንቋ ከም ዘለዉ ይንገር። ኣብ ብሔረ ሳሆ 5 ዝበጽሑ እንዳታት ኣለዉ። መብዛሕትኦም ኣብ እስልምና ሃይማኖት ዝኣምንሉ እኳ እንተኾኑ ውሕዳት እምነት ክርስትና ዝኽተሉ ኣለዎም። ቋንቋ ሳሆ ውሕዳት ናይ ትግርኛ፣ ዓፋርን ትግረን ቃላት ይርከቦ። ዓልየቶም ምስ ቋንቋ ሳሆ ዝኾነ ኩሻዊ ቋንቋታት ብፍላይ ኣሕዋት ሳሆ ዝኾኑ ምብራቃውያን ኩሽ ቋንቋታት ዓፋር፣ ኦሮሞን ሶማሊን እዮም። መብዛሕትኦም ኣብ ደቡባዊ ምብራቕ ከባሳታት ዝርከቡ ብሔረ ሳሆ ብቀዋምነት መነባብሮኦም ዝመርሕሉ ኣገባብ ማሕረስ እኳ እንተኾነ ዝተወሰኑ ክፋል ድማ ኣብ ሕርሻ ንህቢ ዝተዋፈሩ ኣለዎም። እቶም ኣብ ገማግም ባሕሪ ዝቕመጡ ብሔረ ሳሆ ድማ
وقتاويان حاروستوتن سبخ ساقماويان قواسوتيوم أبيهر سهو ود تبعتاي زيادة سلطاني وهبو اتحبرت السبون بأبوهم بززامدو قجلتات زقوم خوينو نفس وكف قجلة دما بقوانق أسهو رزانتو تباهيلو بزتصواع حدا جغنا تقالاساي مرحي تمرح أبلعل زوم ناي قجلة مرح تزركب ناي كلهم تقالالي بايتو شماقلتات اللوو هزب سهو دما بخمز أقباب زمحادر هزبيو زنبرا ህዝቢ ብሄረሰሆ ብማሕበራዊ ቀጸላታት ዝተኸፋፈለ ደረጃታት ዘይነበሮ ብሽማግለታቱ ዝመሓደር ብተዘማዲ ማዕርነታዊ ህዝቢ እዩ ዝነበረ ሕብረተሰብ ሰሆ እምነት ምስልምና ዝኽተል እኳ እንተኾነ ዝበዝሐ ክፋሎም ኣብ ሰሜናዊ ኢትዮጵያን ብውሕድ መጠን ድማ ኣብ ደቡባዊ ጫፋት ኤርትራ ዝርከቡ ኢሮብ ተባሂሎም ዝፍለጡ ኣመንቲ ክርስትና እውን ኣለዎም مبرقاو متاحت دوباو جماجم قيح بحري عزيبرتو عرسنن صقطن زلوو كبابيتات إيرترايو بحفشا أب علم اتزوع عيبوتا زركبالون أبز خباب مقاني فلات أبز خباب زقماتو حبرتسب اتوم زوزحو كابيهيرا عفار كوينوم بتوسخون قل خفال كابيهيرا سهو يركبو بيهيرا عفار دنكيل تبهيلومون يصوعيهم بعادي ماران عسي ماران زبهالو قبيلاتات زقوم بيهير دمائيو إذ محبرسب رؤسو بزخأله ناي جزاء رؤسهم بسلطنات زفلت من محدارو من عما ختنو جنزلوهم بهلاو مسرتن يوم بزيادة زفلتو بزح كابت بهلاو درفتاتو من تلهيتاتو من كومون أفاوي ترخاتاتو من دما أبزنايك آلسن مختن زتسرتيو كساب لومي أبيهر عفر ود تبعتاي جيلة تباهيلو بقانقو عفر زفلت أبجافو عصف زبالكارا تعاد يقوم زرأيو دما مرأيانا يزبهلاوي أمساتا كم زخوني تراخ هزب عفر بحفشا بقوستنات يواتو زمرح هزبو كوانتغونه أبو حدات ناي أواسيس بوتاتاتغن عفنن تنباخون يفريهم سفراتاتهم بفوكستي عنصايتي استسرح خوينو كابوتانا بوتا سعرن منداي أب زساقو ملووان أب جمل نخصعان زي صقم كم زخون يقبروا بتوسخي أب جماجم بحري زنبرو بيهرا عفر كأند هيواتهم زمرحلو أجباب مقفاف عسان نقدج أون صفر بحرنيو زوم كشاوي ما بقول زلوهم محبرسب عفر كاب إيرترا وصاي ببزحي أب إيتوبيان جوبتنون يركبو مس تقلالا بزح حزب إيرترا بمنصصار كابتن كالوت بيهرات عفر زلوون هاجرات بمود دار أب إيرترا زلو عفر أزيو وحد مئتاوي تيقومو حزب عفر بملؤو تختال امنات مسلمنا ايو تاريخنا متصاصان بيهرا بلين مسئن ملكت دما بيهرا بلين وصيت نايتي اب كباب 13 كفل زمن مالت دحر مفراس نقسنا تخصم كم مدر اغو ايتوبيان اب مدر بحر ايرترا زفلسو حبرتسبيوم بتخاتاتلتي ناشو معبلات باب قرب كاب دوباو خبساتات ايرترا الناس هاغومو أب مودعتا أب سنحيت كبابيتات كرن بقوامنت كقمطو خمس جمرو مزاقبت تاريخي حبر بزنبرم عبلالنتن نايتي زقمتاوي فلسطومن ناتقمطو زحلفوهم بوتاتاتن كسعبلومي أسرم أب قل خبابيتاتن عادتاتن قريفوم يركبو نايزا أبنتات أب مسرح فلسطوم نوسن اوانات تقميطوم بقانقا بلينتو بوتا زوصو اسمات كم عرزا وكربان سرجقان زبلو اسمات عدتات كتقسي كال بيهر بلين سعبت امنتات مسلمنان كرستنان يركبوم زدما صلوانايتي مس اقديمم زصنحوم دق ابات بيهرات تگرنيان زنبروم متحنفاصن متاسسارنيو دقانست يبلين بتي حبراوي الباساتنن كاب نحاس برورن ورقن استسرحه نايفنچا سوريننين زلليا بيهرا بلين ززاربو قانقا بلين اكوا انتخونه مس بيهرات تگرنيان اب نويح غزي بمتحنفاصوم گن قصر تزاربتناي زو قانقا ازينان قلقوليو كيدو والاكوا سفيحن صوصين استخايده مصنعتي زدليون تخونه اب گله صحفات تزاربت قانقا بلين اب ايرترا كاب كلتا ميتاويت زي حلف بزح كمزلوهم يطقسوم سميناو معراب ايرترا دما كالوت كشاو مبقول زلوهم كساب سميناو مبراق سودانن روباو خفال قبصن زرقحو بجاز بهالو ناشحات عامتات اب گماگم بحر سودانن قبصن زسفرو حزب يركبوا
ኣብ ኤርትራ ድማ ካብ ምብራቃዊ ቆላታት ባርካ ክሳብ ሰሜናዊ ምዕራብ ጎቦታት ሳሕል ተዘርጊሖም ብዳውየት ወይ እውን ሕዳር ተባሂሎም ዝፍለጡ ህዝቢኦም ተኸተልቲ እምነት ምስልምና ዝኾኑ ህዝቢ ብሄረ ብዳውየት ከም መብዛሕትኦም ብሄራት ኤርትራ ኣብ ኣባታዊ ወለዶ ዝተመስረተ ስድራ ቤት ኣለዎም መብዛሕትኦም ህዝቢ ብዳውየት ሓውሲ ሰበኽሳግማውያን ጓሶት እዮም ናብ ኣዝዩ ነዊሕ ርሕቀት ንጥሪቶም ዝኸውን ሳዕሪ ንምንዳይ ይሳግሙ ኣብዚ ከምዚ ኩነታት ኣዝዮም ብዙሓት ጭፍራ ኣግማልን ጠለበጊዕን ሒዞም ይንቀሳቐሱ ብሄረ ብዳውየት ምስ ኣግማል ጥቡቕ ዝኾነ ምትእስሳር ኣለዎም ኣብ ኣልያን ምግላብን ኣግማል ልዕሊ ዝኾነ ካልእ ህዝቢ ኣፍልጦን ብቕዓትን ከም ዘለዎም ይፍለጥ ኣብ ብዙሕ ካብ ደርፍታቶም ዛንታታቶምን ብዓብኡ እውን ብኽሳዶምን ብዝገብርዎ ሳዕስዒት ድማ ምስ ገመል ዘለዎም ምትእስሳር ጎሊሑ ይርአ ሴማውያን ማለት ብሄረ ትግርኛ ትግረን ራሻይዳን ኣብ ከባቢ 100 ክሳብ 700 ቅድሚ ሓበራዊ መዋእል ካብ ሓውሲ ደሴት ዓረብ ናብ መሬት ኤርትራ ተሰዲዶም ክቕመጡ ዝጀመሩ ህዝቢ ሴማውያን ዝበሃሉ ህዝቢኦም እዞም ባሕሪ ሰጊሮም ዝመፁ ህዝቢ ኣብቲ መጀመርታ ዝመፁሉ እዋን ኣብ ገማግም ባሕሪ ኤርትራ እዮም ክቕመጡ ጀሚሮም ድሒሮም ግን ካብ ጸቕጥን ሙቐትን ናይቲ ከባቢ ንምእላይ ናብ ከበሳታት ኤርትራ ግዒዞም ሴማውያን ኣብ ኤርትራ ዓብ ጽልዋ ዘሕደረ ብዙሕ ዘይነበረ ፖለቲካዊ ማሕበራዊ ሕርሻዊ ኢደ ስራሓታውን ስነ ህንፃውን ኣገባባት ዘተኣታተው ህዝቢ እዮም ብዓብዪ ድማ ሴማዊ ቋንቋታትን ግእዛዊ ፊደላትን ካብዞም ህዝቢ እዩ ሱር መሰረቱ ኣብ ከበሳታት ብብዝሒ ዝቕመጡ ብሄረ ትግርኛን ኣብ መታሕቲ ኤርትራ ዝርከቡ ብሄረ ትግረን ከምኡ ድማ ድሒሮም ኣብ 19 ክፍለ ዘመን ናብ ገማግም ባሕሪ ኤርትራ ዝመፁ ብሄረ ራሻይዳን መበቆሎም ካብ ሴማውያን እዮም ከበሳታት ኤርትራ ካብ ማእከላይ ናብ ደቡባዊ ክፋል ናይ ሃገር ዝዝርጋሕ በረኽቲ ዝባውንቲ ቆራሪ ኩነታት ኣየርን ስቡሕ ንሕርሻ ዝኸውን መሬትን ዘለዎም ከባቢ እዩ ቀንዲ ተቐማጦ ናይዚ ቦታ ሰሜናዊ መብቆል ዘለዎም ተዛረብቲ ቋንቋ ትግርኛ ዝኾኑ ብገምጋም ካብ ጠቕላላ ብዝሒ ህዝቢ ኤርትራ ከባቢ ፍርቂ ይሽፍኑ ብሄር እዮም ብሄረ ትግርኛ እቲ ቋምን ዓብላላውን ኣገባብ ኣነባብሮኦም ኣብ ሕርሻ ዝተመርኮሰ እኳ እንተኾነ ኣብ ጉስነትን ምርባሕ ዝተፈላለዩ ናይ ዘቤት እንስሳን ከምኡውን ብውሕድ መጠን ኣብ በደላ እቲ እዋን እቲ ልሙድ ዝነበረ ኣገባብ ንግድን ብማሕጎዳ ዝፍለጥ ምስራሕ ናውቲ ማሕረስን ከምኡውን ካልኦት ዝተፈላለዩ ኢደ ስራሓት ካይላ ላኻ ስራሓት ዕንፀይቲ ቆርበትን ማእለማን ዝነጥፍ ህዝቢ ከም ዝነበረ ይፍለጥ ብሄረ ትግርኛ ሰዓብቲ እምነት ክርስትና ማለት ኦርቶዶክስ ተዋህዶ ኮይኖም ድሕሪ ግዜ ኣዝዮም ውሕዳት ካብኣቶም ተኸተልቲ እምነት ምስልምና ኮይኖም እዮም እዞም ናይ ምስልምና ሃይማኖት ተኸተልቲ ዝኾኑ ተዛረብቲ ቋንቋ ትግርኛ ጀበርቲ ብዝብል መፀውዑውን ይፍለጡ እዮም ካብ ብሄረ ትግርኛ ናብ ካቶሊካዊ ክርስትናን ከምኡን ኬንሻን ብብዝሒ ክጽምበሩ ጀመርሉ ድሕሪ ምትእትታውን መግዛእቲ ጥልያንን ናብ ኤርትራ ምዃኑ ሰነዳት ታሪኽ ይገልጹ እዚ ክበሃል እንከሎ ብብዝሒ ሰዓብቲ ካቶሊክ ሃይማኖት ዝዕብልለሉ እዋን ደኣሉ እምበር ካቶሊካዊ እምነት ግን ቅድሚ ጣልያን ብፖርቱጋል ከም ዝኣተወ ይፍለጥ ሕብረተሰብ ትግርኛ ኣዝዩ ስልጡን ዝኾነ ኣገባብ ኣነባብራን ባህልን ስነ ምግባርን ዝኽተል ሕብረተሰብ እዩ በብኸባቢኡ ንዘጋጥምዎ ማሕበራዊ ሽግራትን ክርክራትን ብደቂቕ ሰኒዱ ዝፈትሓሉ ሕግታት እንዳባ ከም ሕጊ ኣድግና ተገለባ ሕጊ ሎጎ ጭዋ ሕጊ ድንበዛን ሕጊ ሎጎ ሳርዳን ዝኣመሰሉን ካልኦትን ዘይተጠቕሱ ሕግታት እንዳባን ዝኽተል ዝነበረ ስልጡን ሕብረተሰብ እዩ እዞም ሕግታት እንዳባ ኣብ ዝተፈላለዩ ከባቢታት ብሄረ ትግርኛ በብኸባቢኦም ካብ ዝነኣሰ ክሳብ ዝዓበየ ዝፍጠሩ ዝነበሩ ግርጭታት ንምፍታሕን ንኣገባብን ስርዓተ ኣነባብራን ከምኡውን ኣብ ውሽጢ ሕብረተሰብ ዝሕቆፉ ኣባላት ንመሰላቶምን ግዴታቶምን ብዝግባእ ኣስፊሮም ንወለዶታት ከም መወከስን መማእዘንን ዘገልግሉ ሕግታት እዮም ካብ 17 ክፍለ ዘመን ክሳብ 19 ክፍለ ዘመን ቅድሚ ምምፃእ መግዛእቲ ጥልያን ኣብ ዝነበረ እዋናት ከባሳታት ኤርትራ ምድረ ባሕሪ ከምኡውን መረብ ምላሽ ተባሂሉ ይፅዋዕን ብባሕሪ ነገስታት ካብ ዱባሩባ ድማ ይመሓደርን ነበረ ባሕሪ ነገስታት ካብ ነገስታት ኣምሓራን ትግራይን ዝመጾ ዝነበረ ወራራትን ተጻብኦታትን ናብ ገለ እዋናት ብዝግባእ እናመከተ ኣብ ገሊኡ እውን እናተዳኸመ ይቕጽል ነበረ
እዚ ማለት ባሕር ነገስታት ኣብ ዝሕይለሉ ህዝቢ ኸበሳ ብናጽነት ይነብር ኣብ ዝደኽመሉ ድማ ንነገስታት ኣምሓራን ትግራይን ይግብር ነበረ ካልእ ሴማዊ መበቆል ዘለዎ ብሔረ ትግራይ እዮም ካብ ከባቢ 16 ክፍለ ዘመን ምዕራባዊ ቆላታት ብፉንጂ ዝበሃል ሱዳናዊ ንግስነት ይመሓደር ነበረ ናብታብ ዝበሃሉ ወከልቲ ብምግባሩን ንዝበዝሑ ካብ ጋሽ ክሳብ ሰሜናዊ ኣጻድፍ ዝዝርግሑን ዝነበሩ ብሔረ ትግረን ገለ ቀቢላታት ቤጃን የመሓድሮም ነበረ ኣብ ልዕሊ እዚኦም ናብታብ ዝበሃሉ ወከልቲ ድማ ደግለል ብዝብል ሽመት ዝጽዋዕ መራሒ ነበሮም ብሔረ ትግረ ሰባኽሳግማውያን ጓሶት እዮም ዝነበሩ ብተወሳኹን ወቕታውያን ሓረስቶት ምንባሮም ይፍለጥ ዝናብ ኣብ ዝርከቦ ወቕቲ ከም መሸላ ዕፉን ቡልቱብ ካልኦት ኣዝርእትን እናዘርኡ ወቕታዊ ማሕረስ የካይዱ ነበሩ ዝናብ ኣብ ዘይርከበሉ ወቕቲ ድማ ሮዖም ጠቕሊሎም ሳዕሪ ክረኽብሉ ናብ ዝኽእሉ ርሑቕ ቦታታት በግማልን ኣእዱጉን ይሳጉሙ ብሔረ ትግረ ሃብታም ዝኾነ ወግዕታትን ኣፈ ታሪኻትን ከምኡውን ምስላታትን ጽንጽዋያትን ግጥምታትን ዘለዎም ህዝቢ እዩ ንባህልን ኣነባብራን ከምኡውን ንኺናትን ኣምልኾን ዝትርኹ ኣፈ ታሪኻትን ወግዕታትን ብብዝሒ ይርከብዎ እዞም ኣብ ምዕራባዊ መታሕቲ ኤርትራ ክሳብ ሱዳን ከምኡውን ቆላታት ገማግም ባሕርን ተዘርጊሖም ዝርከቡ ማሕበረሰብ ተኸተልቲ እምነት ሱኒ ምስልምና እዮም መብዛሕትኡ ግዜ ብመንሳዕ ዝፍለጡ ውሕዳት ኣመንቲ ክርስትና እውን ይርከብዎም ብሔረ ትግረ ብዘለዎም ብዝሒ ድሕር ብሔረ ትግርኛ ዝበዝሐ ህዝቢ ዘለዎ ብሔር ኮይኑ ብገምጋም ኣስታት 30 ሚኢታዊት ካብ ጠቕላላ ብዝሒ ህዝቢ ኤርትራ የቑሙ ሰሜናዊ ክፋል ኤርትራ ብተወሳኺ ብምብራቃዊ ሸነኹ ሓቒፍዎም ዝርከብ ሴማዊ መበቆል ዘለዎም ብሔረ ራሻይዳ እዮም እዞም ህዝቢ እዚኦም ኣብ 19 ክፍለ ዘመን ካብ ሒጃዝ ዝበሃል ገማግም ባሕሪ ኣዕራብ ዝመፁን ኣብ ሰሜን ኣፍሪቃን ብሓፈሻ ክቕመጡ ካብ ዝጀመሩ ህዝቢ ዝመፁ እዮም ኣብ ሰሜናዊ ገማግም ባሕሪ መታሕቲ ኤርትራን ምብራቃዊ ገማግም ባሕሪ ሱዳንን ድማ ብብዝሒ ይርከቡ ራሻይዳ ኣመንቲ ምስልምና ኮይኖም እቶም እንኮ ተዛረብቲ ቋንቋ ዓረብ ድማ እዮም ብሔረ ራሻይዳ ኣዝዩ ልዑል ስድራ ቤታዊ ምትእስሳር ብዘለዎም ብኣቦ ዝምርሑ እንዳታት ዝቖመ ማሕበረሰብ እዩ መነባብሮ ናይዞም ህዝቢ ኣብ ጉስነትን ንግድን ዝተመርኮሰ እዩ ደቂ ኣንስትዮ ራሻይዳ ብቐይሕን ጸሊምን ሕብርታት ብዘለዎም ኣልባሳትን ኣዝዩ ነዊሕ መቕንዓተንን ዝልለያ ካብ 17 ክፍለ ዘመን ክሳብ 19 ክፍለ ዘመን ቅድሚ ምምጻእ መግዛእቲ ጣልያን ኣብ ዝነበረ እዋናት ከበሳታት ኤርትራ ምድረ ባሕሪ ከምኡውን መረብ ምላሽ ተባሂሉ ይጽዋዕን ብባሕር ነገስታት ካብ ድባርዋ ድማ ይመሓደርን ነበረ ባሕር ነገስታት ካብ ነገስታት ኣምሓራን ትግራይን ንዝመጾ ዝነበረ ወራራትን ተጻብኦታትን ናብ ገለ እዋናት ብዝግባእ እናመከተ ኣብ ገሊኡን እናተዳኸመ ይቕጽል ነበረ እዚ ማለት ባሕር ነገስታት ኣብ ዝሕይለሉ ህዝቢ ከበሳታት ብናጽነት ይነብር ኣብ ዝደኽመሉ ድማ ንነገስታት ኣምሓራን ትግራይን ይግብር ነበረ ብተመሳሳሊ ድማ ኣብቲ እዋን እቲ ቅድሚኡን ማለት ካብ 15 ክፍለ ዘመን ክሳብ 17 ክፍለ ዘመን ቱርካውያን ኣብ ዓለም ብወተሃደራዊ ዓቕሚ ዝሓየሉ ምንባሮም ይንገረሎም ደቡብ ኤውሮጳ ማእከላይ ምብራቕ ሰሜን ኣፍሪቃ ገማግም ሱዳን ኤርትራ ሶማልያን የመንን ኣብ ትሕቲ ቁፅፅሮም ነበረ ቱርካውያን ካብ 1557 ዓመተ ምህረት ጀሚሮም ንኣስታት 300 ዓመታት ገማግም ቀይሕ ባሕሪ ኣብ ትሕቲ ቁፅፅሮም የእትዮሞ ስለ ዝነበሩ ካብ 18 ክሳብ 20 ክፍለ ዘመን ዝነበረ ኢንዱስትርያዊ ሰውራ ምዕራባውያን እንክምዕብልሉ ንሕና ግን ኣብ መረብ ምላሽ ናይ ሎሚ ኤርትራ ንሕሱም ቁጠባዊ ማሕበራውን ተነጽሎ ተቃሊዕና ነበርና እዚ ይኹን እምበር ንህዝብና ንድሕረትን ድኽነትን ኣቃሊዕዎ ዝነበረ እምበር ቀይሕ ባሕሪ ኣብ ኢድ ቱርካውያን ምውዳቑን ካብ ኣህጉራዊ ንግዲ ንኣስታት 300 ዓመት ምግላልናን እዩ እምበኣርከስ ክቡራንን ተኸታተልቲ ናትና ቲቪ ንሎም ዝበልናዮ ትሕዝቶና እዚ ዝተኸታተልኩሞ ኮይኑ ንምክትታልኩም ኣዚና እናመስገና ከምቲ ኣቐዲምና ዝሓበርናኩም ነዚ ቻነል ንምትብባዕ ሸር ላይክ ኮሙን ሳብስክራይብ ኣብ ምግባር ኣይንሕመቕ እናበልና ሰላም